ዓደቦየ ዓደቦ ኣግሚ ረኺብዋ ብዓንቶ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ሰሚዕኹም ዶ ዘመን ሓዋዊሳ፣ ኣደ ዒሉ ክተጥቡ ኣንበሳ። ዓማጺ ዶ ከይሓድር ቀሲኑ፣ ተበዳሊ ነይነብር ደኒኑ፣ ይወግሕ እዩ ኩሉ ኣብ እዋኑ፣ ጠስሚ ኸውን ጸባ ተሓቒኑ፣ ዘንጋ ሓሶት ዋላ ተተተኽለት፣ ሱር የብላን ዘቕውም ኣብ መሬት። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ለጋዕ ላምካ ዘጥፋኣልካ ጓሳ፣ ተገምጢሉ ዝሓተካ ካሕሳ፣ ተካል እዋን ዘይብሉ መለሳ። ባይቶ ዓደይ ይግባይ ዘይብለላ፣ ኣብ በረኻ ፍትሒ ተተኺላ፣ ካብ ዝብኢ ዶ ዓጽሚ እናተባህለ፣ ርኢኹም ዶ ዝምንጥል ሓኸለ? ካብ ዝብኢ ዶ ኣንጉዕ እናተባህለ፣ ረኣኹ እምበር ዝምንጥል ሓኸለ። ዓደቦየ ዓደቦ፣ ጎርቢ ረኺብዋ ብሓንቶ። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ዓደቦየ ዓደቦ፣ ጎርቢ ረኺብዋ ብዓንተቦ። ኢትየ፣ ኢትየ መን ትበሃል ኮይና ወደይ? ኧረ፣ ድሕሪ ኢትየስ ካልእ ሽም ኣየስዓባን። ድማ ቀፊልክዮም እኺ። ንዑ እስኪ እታ ፍትሕዎ። ዓንዲ ኬል። እዚ ኩሉ ናይ ሞት ፈተነ ፈቲኑ ከየሕሰማ ተመጽዩ መቸም ዋላ ብጥዕኑ ዘየለ ወይ ከኣ ብኣጊኡ ክጠፍእ ኣለዎ። ክላእ እምበል ኣሕሲምዋ ኣሕሲምዋ እንታይ ዘምጽእ ኣሎ እዩ? ጥራይ ብህይወቶም ይመለሱ እምበሪ ዓዲ ብርኪ ራእሲ ሕድራ ወዲቓ ብመድሃኔ ኣለም ኢላ ምልማን ዶ ከይትሓምቕ ኢልካ ኢኻ? ጎይታይ፣ እዚ ግርማ ንግስነትኩም እንዳ እየ ከድንቕ ጸኒሐ። ኣብ ከምዚ ዝበለ ገፊሕን ሃብታምን ጉልቲ ሹም ኮንኩም ምሕራይኩም ብሓቂ እዝጊ መሪቐልኩም ምህላዉ ዘርኢ ነገር እዩ። እመ ብርሃን ነዚ ጉልተይን ክብረተይን ባሪኻትለይ እያ። ስለዚ ከኣ ንጉልተይ ዝተፈረ ማንም የልቦን። በዚ ኣጋጣሚ ከድንቐካ፣ ንጥቅውነትካ። ንዑስኮ ቅረባ ሓንሳብ። ኣብለካ። ጽጋብ ኣይትጸውርን እያ እዛ ዓዲ። እዘን ማለውቲ ናይዚ ገዛና ብሙለን ነቲ ግራቶም ኣስዒረን። ተሓመሰ፣ ተሓመሰ ሕጂ። ዓዲ ትሕሽዋ ሕጂ ክንደይ ዓይነት። ወይ ተኽለዝጊ፣ ናበይ ደኣ እታ እዋን ደኣ ትምለሱ ኣለኹም? ኣሎ ዶ ተስፋንኬል? ወለ ገዛ እቶት። ተስፋንኬል፣ እዚ ግብሪ ሃየንታ ኣለዎ። ኣብ ረሃጽ ዓዃይ ትላጎጹ ኣለኹም። ደብረ ማርያም እዛ ዓድና ትሪኦ ኣላ። ተኽለዝጊ፣ ኣይሓዝኩኻ እንታይ ኢኻ ትብል ዘለኻ? መላውቲ ካብ ግራውቲ ዓዲ ጥሒሰን ኣትየን ረማሲሰን ኣይኒ ዓዲ ኣይኒ ግራም ገይረኖ። እዙስ ኣይፈለጥካ? ብመላውቲ ኸዓ እየ ጥይቕ ዘለኹ። ወለ፣ እንታይ ወርድካ እንታ? ዘርዓይ ከሎ ተዘሪዐን ኣለዋ። እዝን እዝን ዕዳ ኣለካ ክንዲ ምባልሲ ምሳይ ክትቋየቕ? ብፍላጥ ተገብረ እዩ እንድዮም ዝብሉ ዘለዉ። ሰንጋል ወድኻ ንሀሎ እንዶ እናሰሓቐ ፋኒኒ። ኣይ። ደሓር ከኣ ዘርዓይ እኮ ጥሪት ዓዲ ዘሪዑ ኢኻ ተመጉሶ እምበሪ ጥሪት ንጉስ ዘሪዑስ ሰላም ለይቲ ከተሕድሮ ዘይከውን እዩ። ደሓን ደሓን ኮፍ ምበል ሓንሳእ። ሳግርግሽ። ኣቤት ጎይታ። ሰንጋል ተዳህየ እሞ። ወይለይ። ሓንሳእ እሞ ኮፍ በል። ኣይፋሉ። ቁጥዐይ ቁጥዐ ዓቋይ ሓራስታይ። ኣፉ ትም እንተበለስ እቲ ውሽጡ ዘሎ ብጓሂ ኣይትሪኦ እንዶ ተልካያ እታ ማርያም። ደሓን ደሓን። ከይደ ዳ። ንዓ እሞ ኮፍ በል ስዋ። ከይደ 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 ዳ። ንዓ እሞ ኮፍ በል። ናበይ ደኣ ትኸዱ ኣነ ምስ መጻኹ? ደሓን ከይደ ዶ። ስማዕ እስኪ ሰንጋል። እንታይ ኾንካ ኢኻ ኣንታ? ጸባ ውሒደናና ኢልካሲ ጸባ ንኽውስኻኻ ኣብ ግራት ዓዲ እቲኻን ዘንጥሪ? ኣንታ ኣቦ፣ እንታይ ደኣ ገሪምካ ከም ብሓድሽ ትሓተኒ? ኣፍሊጠካ እንደ ወፅእ ግዲ። እሞ ነዛ ናይ ሓንሳብ ዕንጋሎ ጸባ ንኽውስኻኻስ ኣብ መርገም ከተእትወኒ? እንታይ በሃል እዚ? ነውሪ እንዲታ? ብመርገም ከተወዱና? እንታይ በሃል እዚ? ወይለ። ወዲ ንጉስ ወቒዕኻ። ኣበይ እሞ፣ ኣበይ እሞ ድእቶ እምበሪ ምኽሪ ደኣ ግርም ነሩ። እዋ። ንዓይሲ ክንፍራሕ እንተኾይንና፣ ግርም ምካር እብል ኣለኹ። ብውሑዱ ብውሑዱ ሰንጋል ካብዚ ዕሸላዊ ተግባራቱ እኳ ቁጠብ። ከምቲ ናይ ኣናጹሲ ነታ ድሙ መን ይእሰረላ ኣቢለን ጠጠው ድበላ፣ ነቲ ንጉስ ምውቃዕ ግርም ነሩ። ግን መን ቃዓዮ እዩ እቲ ዘረባ። እወ። ግርም ኣለኹም። እንተኾነ ኣቐዲምና ክንመኽረሉ ዘለና እዩ። ነዚ ዕማም እዚ ምእንቲ ክብረት ዓድና ቢልና ክንፍጽሞ ኢና። እዚ ዕማም እዚ ኸዓ ኣብ ቅድሚ ቆልዓ ሰበይቲ ከይነንፍሶ፣ ኣብ ቅድሚ ታቦት ዓድና ክንመሓሓል ኢና። መሓል። ዋ፣ መሓል። መሓል። ጽቡቕ። በል ሃየ። ፍረ ብርከይ ኣየርእየኒ። እንተ ረኣኹ ኸዓ ጸሊም ኩርኩር ክልቢ የውልደኒ ይበል። ሃየ። ማሕላ ሲኢንኩም ዲኹም ነዚ ትምሕሉ ዘለኹም? ኣንታ በል እንዶ ግዳ በል። ይምሕል፣ ይምሕል። ሃየ በል በል። ፍረ ብርከይ ኣርእየኒ። ተረኣየኒ ኸዓ ጸሊም ኩርኩር የውልደኒ። ቡጭቕ ኢለ ኣይዛረብን፣ ኣይዛረብን። ግርም። ዓርከተይከ? ፍረ ብርከይ ኣርእየኒ። ጸሊም ከልቢ የድለኒ። ግርም። ኣነ ኸዓ ፍረ ብርከይ ኣየርእየኒ። እንተ ረኣኹ ኸዓ ጸሊም ከልቢ የልደኒ እብለኩም ኣለኹ። ኣየና ናብ ፋንጣ ነፋዕ ንበል። ንኺድ፣ ንኺድ፣ ንኺድ። ወይ መካር፣ ወይ ግርም። ዋ፣ ኣይ ዘረባ፣ ኣይ ዝብላዕ ዘረባ ኣይኮነን። እዚ ስእልካ ናብ ስእልካ ዘረባ። ኣይ፣ በዓል እዚኦም ከ፣ ዓዲ ኢልካ ስእልካ ዘረባ። ወይ ጉድ። ኣንቱም እንታይ ኢኹም ኮንኩም? ካብ ትኣትዉ ዒሕ ክትብሉ? ትልግሲ፣ ብዛዕባ ዝሕረስን ዝጥነስን ኣይትዛረቢ። እሱ ደኣ ባዕልኺ ጼርክዮ ዶ የለኽን? እንታይ ኮንኩም ደኣ ኣለይ ዘልኩ? ካብ ትኣትዉ ዒሕ ክትብሉ? ዒሕ ምባል ጣቋ ዘለዎ ኣይኮነን። ዘይንላዘበሉ፣ እንታይ ድዩ ወሪዱኩም? ኣቲ ማመት፣ ኣብ ዘይዓቕመይ ምሒለይ፣ ንሱ እዩ ዝኹእኩአኒ ዘለኹ፣ ክትኮስ ደልየ ዘለኹ። ዋይ፣ ናይ ምንታይ ማሕላ? ኣንቲ እቲ ሰራም ሰንጋል ወዲ ተስፋንኪኤል፣ ሕዛእቲ ጥሒሹ፣ ዝኣኸለ እኽሊ መሻሉ፣ ላማውቲ እትዩ ጥርሽ ውዒልዎ፣ ጥርሽ። ውይ፣ ኣቱም እንታይ ኢኹም ትብሉ? ዋ፣ እዚ ኩሉ ኣውያት ናይ ዘርኣይሲ ኣይሰማዕኽዮን? ዓዲ ግምጥል ቢሉ ክረድእ ኢሉ መጺኡሲ፣ ኣንቲ ማመት ጸማም ዲኺ? ኦይ፣ ናቱ እዩ ዘይመሰለኒ እምበር፣ ኣይ ንሱ ደኣ ሰሚዐዮ እንዴ። ከምዚ ቢለ ዘይነብሰይ ጼረ እሞ፣ እንታይ ክሕግዝ ኢለ እየ ዘይወጻኹ እምበሪ። በሉ ንሱ እዩ ብዘይ ጸገመ ሸሚምኒ ዘሎ። ዓዲ ተኣኪባ ብምልኣ ብዛዕባ ሕሱም ተግባር ናይ ሰንጋል ክትዝቲ ኣቦይ ተኽለዝጊ ዝጀመርዎ ዘረባ እነህልኪ ምርኩስ ብምግባር ንውቃዓዮ ተብሂልና። ንሰንጋል ድዩ ማቶ? ኣንቲ እወ ንዕኡ። ንዕኡሲ ካብ ምውቅዑስ ምቕታል እኳ ምሓሸት ዘርኣግማይ። ኣብየት፣ ኣብየት፣ ኣቲኽያ እምበኣር እዛ ሕስምቲ ምኽሪ። ኣንታ ናትኩም ስባ ግርም፣ ግርም እባ ናትኩም። ናይ እኒ እምበር በዓል ምኽሪ ኢኹም ትብሉ ዘለኹም። ናትኩም፣ ናይዞም ጠናሳትን ኣረጋውያን። ኣይትሓርሱ፣ ይትምሕሱ። ነዞም ኣጉባዝ እንዳኣልኩም ኣብ ጸገም ክትሸሙና፣ እ? ኣብ ገዛ ኾንካስ ይቃተል፣ ይዋቃዕ፣ ኣብየት፣ ግርም፣ ግርም ዘረባ እዩ። ዋይ፣ ነገር ዝርገት መዓንጣ። ኣቱም፣ ፈሪሐ ምባል ገዲፍኩምሲ ንዓይ ክትዝንጥሉ? ይኹን ኢልኩም ዝመሓልኩም ባዕልኹም ዶ ኣይኮንኩምን? ደሓን። ደሓር ከኣ። ኣንቲ ማመት፣ ካብዚ ግናይ ማሕላ ከመቢለ ይወጽእሲ ኣማኽርኒ እብለኩም። ስምዒ እሞ፣ ዓዲ ምሉእ ተኣኪቡ ኣብ ታቦት ምስ ዕርዶምን ኣንጎሶምን ዝመሓልክዎ ማሕላ ከቢድ ይብለኪ ኣሎ። እንተ ጠሊመኩም፣ ፍረ ብርከይ ኣየርእየኒ። እንድሕር ጥልመት በዚሑ ኸኣ ጸሊም ኩርኩር የውልደኒ ኢለ። በስመ ኣብ ወወልድ ወመንፈስ ቅዱስ። ኣቱም እንተኾነ ቅናትኩም ኣይትፍትሑ። ካብኡ ተረፈ ኸኣ ብማሕላ ዝወደቐ ይረኣና ዝተሰብረ። ኣንቲ ከመይ ኣቢልኪ ክተናእስዮ ደለኺ እዚ ማሕላ? ማሕላስ እንተ ዘይቀተለ ዕነኒ እኮ እዩ። ኣቲ ጸሊም ኩርኩር ምርራው ዶ ደኣ ሒሽና? ከምኡ ዶ ሓይሽ? ኦይ፣ በዓል ከምዚ ተሓሳስባ እንተኾይንኩም ዝመሓልኩሞ ፈጽሙ። ወይ ኸዓ ንመማኽርትኹም ሓሳበይ ቀይረ ኣለኹ፣ ካብዚ ማሕላ ኢደይ ስሒበ ኣለኹ ኢልኩም ተዛረቡ። ንዝኾነ ምስጢር ኣይውጽእን ኢልኩም ከኣ ነብስኹም ኣውጽኡ። ኩላ ንሳ እያ፣ ኩላ ንሳ እያ ግዲ ብልክም። ግና ቁሩብ ተሓሰብኩሲ፣ እዛ ዳሕረወይቲ ምኽርኺ ዶ ትሓይሽ ሓቀይ? ኣንዐ መግቢ ቀርበልና ጋሂል ድዩ ደሎ ከብድና? እንደይ ዘረባ ትፈቱ እያ። እኮ። ባዕልኹም ሃለውለው ክተብሉና ዝጸናሕኩም። ህላው። ቅጫ ግበሪ ኢኺ። ትንስኡ ጓለይ። ሕይ፣ እንኮ ከይከወልኪ ኩሉ ውግዕኒ። ከመይ ከመይ እዩ ገሩኪ? ኣንቱነይ፣ እንታይ ዝውጋዕ ወግዒ ኮይኑ እዩ እሞ እዚ? ኣቲ ቆልዓ፣ ጓል ምስ እኖኣ እያ ተውግዖ። ህይ፣ እንኮ ከይከወልኪ ኩሉ እቲ ዝኾንኪ የውግዕኒ። ቀሪቡኪ ዶ ኣይቀረበክን? ኣብቲ ፈለማ እኮ ደሃይ ኣቦይ ንገርኒ ኢሉ እዩ ዘጣይቐኒ ነሩ። ኣነ ኸዓ ኣይ ኩሎም ኣብ መገሻ እንድዮም ዘለዉ፣ ዓቕሊ ዘይትገብር ኢኻ፣ ኣይ ሰብኣይ እንዲኻ ግዲ እብሎ ነረ። ብድሕሪ እዚ ምስ ሃወኸኒ፣ ዝሰማዕክዎን ዘይሰማዕክዎን ከዋግዐካ እየ ቢለዮ። ደሓር ምንም ኣይሰማዕኩን ቢለ ከናግሮ ምስ ተራኸብና፣ ምራን ገይሩ ቀፊዱኒ። ኡይ ከይብል፣ ብነጸልኡ ገይሩ ኣሲሩኒ። ብድሕሪ እዚ ኣብ በቕሊ ጽዒኑ፣ ፍኒሕኒሕ እናበልኩ ከኣ ንበረኻ ወሲዱኒ። ኣይትኹለፍዮ፣ ኣይትኹለፍዮ እቲ ዘረባ። ብድሕሪኡ እቲ ቀንዲ። ብድሕሪ እዚ ደኣ ናብ ዘይፈልጦ ጫካ ወሲዱኒ። ግደ ሓቂ፣ ካብ ንዓይ ንዕኡ ከፊእዎ ነይሩ። ኦይ። ካብ ኣራዊትን ሸፋቱን ክሕልወኒ ክፍእ ኢልዎ። ኦይ። ብቐንዱ ኸኣ ዝብላዕ እንጀራን ዝስተ ማይን ስለ ዘይነበሮ፣ ዓዲ ዓዲ እንዳኣተወ ማይን እንጀራን እንዳለመነ ከብልዓኒ ሳልስትና ገርና። ኣቲ ቆልዓ ዝሃለውለው ገዲፍኪ ናብቲ ቁም ነገር እንዶ ቅንዒ። ቀሪቡኪ ዶ ኣይቀረበክን? ውይ፣ ቱነይ ኣይቀረበንን፣ ወሪድዎ። ትኽውልሉ ከይትህልዊ፣ ከኹልለከ። እወ። ኣነይሲ፣ እንታይ ኮይኑኒ ቢለ እየ ምኸዋውለሉ? ኣይቀረበንን እናልኩኺ። ተመስገን፣ ተመስገንካ መድኃኔ ዓለም፣ ተመስገን። እዋይ፣ ኣንቲ ትንስኡ ጓለይ፣ ኣብ ምንቲ ምንታይ እዩ ዝኹሉ? ኣንቱም ናይ ጣዕሚ ነገር ሕይ ዝፈለመ ድዩ? ኣይ፣ ካብ ብንኣሽቱ ኣትሒዙ እንድዩ ኣንጻረይ ዝነበረ። በረኻ ተዘይነብር እንታይ ዶ ምገደፈለይ ነይሩ? ዋይ። ኣቦይ እንተኾነ፣ ተደኣ ነጊረዮ፣ ኣይሓውኹን ኢኻ ምባል ሓሊፉ፣ ሓደ መዓልቲ እኮ ኣኺሒልዎ ኣይፈልጥ። ኣንቲ ክሳዕ ክንድዚ ዶ እብስ ኢሎሞ ጓለይ? ደሓን፣ እንቋዕ እሞ ከየጉረፈ ከየሽረፈ ብዛ ቤትኪ ኣብዛ ዓዲ ከእተወኪ፣ ናይዚ ኩሉ ባዕለይ ኣለኹዎ። ደሓን። ዓርከይ፣ በል ናይ ዝወዓለ ኣበሳ ምልክት ስንህለ፣ ሓንቲ እኳ ዒብ ኣይረኣና። ኩሉ ዘዋህለሎ እኽሊ ዓዲ ኣብ ከብደን ተባላሊዑ ክነፍሐን እዩ። ይኽደነና እባ ካብ ከምኡስ። ዘይኩሉ እቲ ኣበሳ ናባና እዩ ዝኮዖ ዘሎ። ደሓር ከኣ ፈዊስኩሞም ቢሎም ክቐህሉና። ይኽደን፣ እንታይ ኢና እሞ ዘይገበርና? ኩሉ ዝወሓጠኦ የኹምስዖን እየን ዘለዋ። እዙይ ናታትና ኣበሳ ኣይከውንን እዩ። ሎምስ ከኣ ዕዮኹም ብዝግባእ ዓዩኹም። ብጊሓቱ ከምዚ እኳ ኣጽሪኹም ኣይትፈልጡን ኢኻትኩም። ጎይታይ፣ ከምኡ ኣይኮነን። ዝሓደረ ዒባ ክንጸርግ ቢልና ምስ መጻና፣ ከምታ ትማል ዝገደፍናያ ከየንጠባ ጸኒሐናና። ከመይ ከመይ ይበሃላኻ ኣይተረድኣንን። ጎይታይ፣ እዛ ኣኻል ዓዲ ደኣ ዘይተቐባበለን ከይከውን? ንዓኻ ተቐባቢልካ ኣንታ ምሱሕ! ማለውቲ ደኣ እንታይ በሃልቲ? ሕሱማት ኣገልገልቲ ደኣ ወዲቕኩመን እምበር። ጽንሑ፣ ሓንሳብ። ኣመይ፣ ከመይ ኣቢልካ ሓዲርካ? ሓደርካ ኣቦይ። ኣቦይ በይዛኻ፣ በይዛኻ ኣቦይ፣ ብክህነትካ ክልምነካ። ኣንታ ኣቦይ፣ ራእሲ ሕድራይ ለሚንካ ካብዛ መጻብቦ ኣውጽኣኒ እንታ ኣቦ። ቁርን ጸሓይን መፍቶ ቁንጭን ትኹን ኮይነ እንታ ኣቦ፣ በይዛኻ ካብዛ መጻብቦ ኣውጽኣኒ እንታ ኣቦ። ጠዓመ ወደይ፣ እንዳግዳዕካኒ እንዲኻ እሞ። እዋ፣ ብኣኻ ሓፊረዮን ሃኒኸዮን ደለኹ ዶ እምበር ስቆረካ ኣሎ እዩ። ስቆረኒ፣ ስቆረኒ እንታ ኣቦ። ኣይደግምን እየ። ኣነ ኩነኒ ኣይደግምን እየ እንታ ኣቦ። በዛ ካብዛ መጻብቦ ኣውጽኣኒ። በል ሓቂ ተዛረበኒ፣ እታ ሓቂ ንገረኒ። እዛ ቆልዓ ቀሪብካያ ዶ ኣይቀረብካያን? ኮሊልናያ ኢና። ኣቦ እመነኒ፣ እመነኒ ቀረብክዋ። ትንስኡ ኸዓ ዋላ ጠይቕዋ ቀሪቡኒ ትብለኩምና ኣንታ ኣቦ። ኣንታ መዓስ ጠይቕናያ ቢለካ፣ ኮሊልናያ እኮ እየ ዝብለካ ዘለኹ። ኣቦ፣ ምናልባት ብጓላ እንተዘይጸኒሓትኩም ምስ በርሀ ሕግብግብ ክትብላ ሪኣ ነይረ። ኣብቲ ለሰ ናይ ዓድና ተሓቋቒፎም ሪአዮም እፈልጥ እየ እንታ ኣቦ። ኣንታ ሰራም ቆልዓ፣ ናትካ ገዲፍካሲ ነናማትካ ምስጢር ትነግረኒ ኣለኻ። ኣዛ ኣቦይ ቀረብክዋን እሞ፣ ኣይቀረብክዋን። ዋላ መስቀልኩም ኣምጺኹም ኣምሕልዋ እንትንስኡ ኣነ ኣይቀረብክዋን፣ ኣዛ ኣቦ እመነኒ። በል፣ እሳ እንተ ጥዒማትካስ ኣብኣ በል ቀኒ። እዚ ቆልዓ እንኮ ቃል እዩ ዝደጋግም ዘሎ። ረኺብኒ እንተቢላትኩም ኣብ መስቀልኩም ኣጥቅዕዋ ቢልኒ። ከም ዝመስለኒ ኸኣ ዝረኸባ ኮይኑ ይስምዓኒ። ሰበነኸ ኣጥዕያ ዶ ጣይቓታ? እወ፣ ኣጥቢቓ ጠይቓታ። ኣብዘን ክልተ መዓልቲ እንኮ ቃል እያ ትዛረብ ዘላ። ኣይቀረበንን እያ ትብል ዘላ። ወዮ እኳ ምስ ጠዓመ ዝተመሓሓልዎ ውጊዓታ። እንታይ እንታይ ቢላ? ጠዓመ ምስ ዘረፋ ከም ዝተጣዕሰን መድህን ዝመኸረቶ ምካር ከም ዘይቀረባን፣ እንተኾነ ደጊመልካ ደኣሲ ንመውስቦ ስለ ዝደለያ ኣየሕሰማን ቢሎም ንመርዓ ዝኽልክልዎ እንተኾይኖም እወ ቀሪብኒ ክትብል፣ ኣሕሲምዋ ቢሎም ኣብ መንጎኡን ኣብ መንጎኹምን ጸገም ዝፈጥር እንተኾይኑ ኸዓ እቲ ሓቂ ነጊራ ሓራ ክተውጽኦ ተማሕጺንዋ። ዋይ ወደይ፣ ተስፋ ቆሪጹ እዩ። ከንቲባ ራእሲ፣ እዚ ቆልዓ ኣቦኡ ምዃንካን ትንሱእ ሓውቱ ምዃናን ኣፍልጦ። ብሰንክና እዩ ኣብዚ ከቢድ ሓደጋ ዘሎ። ቦቲ ምንጋር ዘይተርፍኡ እንተኾነ ሰይ ናይዚ ዝኣበሶ ኣበሳ መታን ክመሃር ኣብኣ ክጸንሕ ኣለዎ። ኣይ፣ እዙይ ኣቐያሚ ነገር እዩ ከንቲባ። እቲ ዝኾነ ነገር ተባሂሉ ኣብ ቤትካ ሕቖፎ ዝኸርተቶ ዓመታት ኣይወሓደን። ኣይ። ናቱይሲ ደሓን ነይሩ። ናይዞም ዓዲ ነገር እንታይ ክንገብር ኢና? እዞም ዓዲ ከይነገርናዮም ትም እንተኢልና ብነብሳ መቕለውለዊት ዓዲ እያ። ፍጥር ኣቢሎም ኣሕሲምዋ ቢሎም ከውርዩ እዮም። ካብዚ ክፉእ ሓደጋ እዚ ክንድሕን እንተኾይንና ቆልዓ ከም ዝተኾለለትን ከይቀረባ ከም ዝጸንሐን ንንገሮ። እንተ ናይ ጠዓመ ነገር ግዳ ግዜ ክበልዕ የብሉን። እዋ፣ ካብ ቤት ማሕቡስ ምስ ወጸ ናብ ቤተይ ክመጽእ የብሉን። ደሓን ኣባ ቀሺ፣ ምስ ሰበነ እሞ ክንማሰል፣ ኩሉ ናይ ዝሓለፈ ክነግራ፣ ብድሕሪ እዚ ናይ ጠዓመ ጉዳይ ንገብር። ግርም ሕይ ግርም፣ ጽቡቕ። ኣቦይ ዝመዘዘ ዓዲ ተቐይሞምልና ከም ዘለዉ ዘእንፍቱ፣ ኣቦይ ተኽለዝጊ እኳ ኣንጸርጺሮምልና ዝነበሩ። ኣንታ እንታይ ኣበስኩ? እንታይ ኣበስኩ? ህይ ኸኣ መርገም ከተእትወኒ? እንታይ ኣገረካ ወደይ? ሓደ እግሪ ኣብ ጉድጓድ ኣትዩሲ፣ ዋይ ውርደት! ኣንቲ መብርሃን፣ እንታይ ኣቢሰ? ብደሓነ ሰላመይ ከይመውትሰ ዘይደሓን ውሉድ ሂብክኒ። ንኣበሳይ ሕድገት ግበረለይ ኣቦ። እመብርሃን ዝፈንፈነትና ኣይመሰለንን። ደሓን ሰንጋል፣ እቲ ዝኸውን ኮይኑ ኣሎ። ማለውትና ተነፊሐን ከይትኮሳ እሞ፣ እዞም ዓዲ ሕድገት ክገብሩልና እዩ ዘለዎ። እ? ንሕናስ ኣብ ናይ ዓዲ ምሕረት ክንወድቕ? ኣቦ ዝሞ ዘይከውኑ። ንሕና እኮ እንዳ ሽማምንቲ ኢና። ንስኻ ኸኣ ሽሙሉ ጉልትና። ክንደንን? ክንዋረድ? ኣቦ! ባዕ! ደሓን። ታቦ? ካልእ ኣማራጺ ኸኣ ኣሎና። እዘን ማላውትና ተነፊሐን ከይትኮሳ፣ ንዝለመድካዮ ጸባ ኸይትስእን፣ ጊሓት ጊሓት ቤተ ቤት እናኣተኻ ዓዲ ምሉእ ኸይትልምን ጥዑም ኣይኮነን። ኣነስ ዓዲ ምሉእ እናዞርኩ ጸባ ክልምን? ሓንሳእ እሞ ስምዓኒ፣ ንእሽቶ ስምዓኒ። እዘን ማላውትና ካብ መንፋሓትን ምትኳስን ክድሕና እንድሕር ኮይነን ስብለካ፣ ንዓዲ ምሉእ ኣኪብና፣ እዚ ብሰንኪ ሸለልትነት ጓሶት ዝወረደ ዕንወትን ውርደትን ብስም ጓሶት ሕድገት ግበሩልና ቢልና ንዓዲ እቕረበሉልና ንብል። ድሕሪኡ ማለውትና ካብ መንፋሕትን ሞትን ድሕና። እዚ ካብ ተኽለዝጊ ምምኻር ዘድልዮ ኣይኮነን። ሓንቲ ንዓይ ዘነኣእሳ ይኹን እምበር፣ እዚ ደኣ ግርም ካርኡ ዝመስል። ንዓይ እንደሞ ኣዋሪድካኒ። ድሕሪ እዚ እንታይ ኢኻ ክትደግመኒ? ኣንቱም ኣሕዋት፣ እዚ ነገር ንመጋብር ደገፈ መብርሃን ከም ዘሎና ዘርኢ ምልክት ኣሎ። ሎሚ ለይቲ እተን ኣገዲዶም ናብ መሻልና ዘሰዓርወን ማላውቲ ተነፊሐን ምውጻእ ኣቢወን ክዕገርግራን ክግዕራን ሓዲረን ዘሎ። እዙይ መንፋሕቲ ነዘን ወላ ሓንቲ ዘይፈልጣ ማላውቲ ካብ ዝኸውን ግዳ ነዚ ሕሱም ሰንጋልን ነቡኡን ዘይከውን ዝነበረ። ክኸውን ግርም ነበረ። እንተኾነ ግና እመ ብርሃን ካብ ኣንፊ ምሃብ ዝሓልፍ ኣይትገብርን እያ ዘላ። ውዒሉ ሓዲሩ ግና እመ ብርሃን ምሳና እያ። እንዳ ተስፋንቸኤል ሰላምና ከይዝረፍ ኣብ ጸገም ከይንኣቲ እመ ብርሃን ምሳና እያ። ኣይዞኹም። ኣይዞኹም እስኪ፣ እስኪ በሉ ንሕሰብ ደሓን። ዓድና በዚ ትማል ዝወረደ ሓደጋ ኢና ተጋቢእና ዘሎና። እዚ ከኣ ዓብዪ ሕስረቱ፣ ኣበሳና ኣበሳ ጓሶትና እዩ። ብሰንኪ ሸለልትነት ጓሶትና እንሀለ ማለውትና ግራውትኹም ወሪረን ሓደጋ ኣውሪደን። ህይ ኸኣ በቲ ዘውረዶ ሓደጋ ሕድገት ገብሩልና ንልምን ኣለና። ተስፋንኪኤል፣ ናብ ልብኻ ምምላስካ ግርም እኳ እንተኾነ፣ ሕድገት ዝግበር ግና ብንጽህና ምስ ዝጥየቑ፣ ዋላ እኳ ቢሉ ቢሉ ናባኻ ዝእከብ እንተኾነ፣ እዚ ኣበሳ ግና ብሰንኪ ዝዓዘራ ወድኻ እዩ። ጽጋብ ሰንጋል መእሰሪ ተሳኢንዎ፣ ተራእዩን ተሰሚዑን ዘይፈልጥ ማላውቲ ናብ ግራውቲ፣ እሞ ኸኣ ናብ ዝሸወተ፣ ብሰንኪ ጓሶተይ ምባልካ እንተዘይኮይኑ ንስኻ ኣበሳ ኣብልካ። ዓድና ሕድገት ንግበር። መድኃኔ ዓለም ሕደጉ ክሕደገልኩም እዩ ዝብል። ዝወደሓንኩም። ሓዲግናልኩም፣ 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 ሓዲግናልኩም። እወ ጐይታይ፣ እቲ ዝበሃል እኮ ተባሂሉ እዩ። እንተ ናይ ወድኹም ሰንጋል ነገር ግዳ ዓዲ ዒህ ዘብል ኮይኑ። እወ ጐይታይ፣ ዋላ እኳ እቲ ኣበሳ ኣበሳኹም እንተዘይኮነ፣ ወድኹም ንዓዲ ዝገብሮ ዘሎ ሃየንታ ኣለዎ። ዋላ እኳ ደጊም ርኢኹሞ፣ ብኣና እንተዘይተፈድየ፣ እመ ብርሃንሲ ኣይትርእን ድያ ዘላ? ንዝጠየቅኩምና ደጊም ርኢኹሞ ሕድገት ጊርናልኩም ኣለና። እንተ ናይ ወድኹም ነገር ግና ዓገብ በልዎ። እዚ ወድሓንኩም፣ እዚ ወድሓንኩም ጎይታይ። ክቡራት ዓደይ፣ ብዝገበርኩምለይ ሕድገት ክብረት ሃበለይ። ከካብ ዕዮኹም ኣብኪረኩም እየ እሞ፣ ሕጂ እውን ነናብ ዕዮኹም ኪዱ። ክብረት ሃበለይ። ከብድኻ ዘይበልዕ ዘረባ እዩ እዚ። ማላውቶም ተነፊሐን ከይሞትኦም ቢሎም ዝመኸርዎ ዕባራ ምካርኡ። ከም ዝበልዕ ግርሑ እኮ ተራእየ። ንጥቕማቶም ኩሉ ዝነብሩ ከመይ ዝኣመሰሉ ሸፈጠ በላዕ እዮም። ሸፈጠ በላዕ ቢልካዮም ሽምካ ትረኸብ። ሽም ረኺብካሎም ሸፊጠ በላዕ። እንታይ ኢሉ እዚ ክፍላይ ጎቦ ዓይኑ ገይሩ እናረኣየና ዝኸይድ ዘሎ? ኣነሲ ኣፍካ መሊእኻ ምዝራብ ኣሰኪፍኑ እምበር፣ ምስ ክፍላይ ምምካር፣ ምስ ንፋስ ምምካር እሞ፣ ካብዚ ምኽርና ዘይነውጾ። ዓርከይ፣ ባዕሉ እንተበለና እምበሪ፣ ባዕላትና እንተውጺና ጽሪ ኾነና ክእሉ። እሞ ከመይ ቢልና ኢና ጽንዓት ዘድልዮ ህጉም ንኽፍላይ ኣሚንና ዘሊልና ክንኣቲ? እሞ ደሓን፣ ምስ ኣበይ ተኽለዝጊ ክንመክር እሞ፣ እቲ ዝኸውን ባዕሎም ገብርዎ። ተገደደ ተገደደ ኣፈራርህዎ። ፈሪሐ ቢሉ እንተረሓቐልና ኸዓ ግርም ነበረ። ኣብ ኩሉ ከይበጽሐ ባዕሉ እንተረሓቐ ግርም ነበረ። እንተኾነ ግን፣ ዋላ ፈራሕ ምዃኑ ይተኣመን፣ ብኣፉ ፈሪሐ ዝብል ቃል ዘውጽእ ኣይመስለንን። ምስ ኣበይ ተኽለዝጊ ምልዛብ እስከ ድሎ። ኣንታ ታይ ድበልዎ ተኣምር ዳ ተፈጸመ? ካልኣይ መዕልተን ተድውዕላ እኳ ተሳሒበን ሞታ። ዓዲ ተጋቢኣቶም እያቶም ውዒሎም። ሕትገት ገይሮምሎም ማለት እዩ። እዘን መሻኪን ጥራይ ክድሕና ቢልወን እምበር ብንጽህናና ዶ ሕድገት ክጥይቑ ቢሎም ኮይኖም? ኣይኣብሽናን ዲና? እንቶ ድሒና እንተታ? ጎይታይ፣ ትእምርቲ ድረኣናዮ። ብገዓርን ድምፂ ጥራጥን ፈስን ጨበቕታ ፋንዴንን ተተኪኡ፣ ፉስ ኢልዎ እናልጋ። ሰይ፣ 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 ሰይ። ግርም፣ ግርም። በሎ ኸይደ ነቦይ ክነግሮ። ወይ ጎይታ። ዋይ! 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 ኣታ እዚኦምሲ ሰብኡት ድዮም ክበሃሉ እታ? ዋይ! ዋይ! ኣንቱም እንታይ ኢኹም ጌርኩም? ደሓን ዲኹም? እንታይ ዘምክር ኣሎ? ዓዲ መሪቕዎም ነቢሩ። ሕጂ ኸ ሕድገት ገቢሩሎም ኣለዉ በቃ። እሞ ንዓኹም እንታይ ሓበጠኩም? እንተ በዚ እንተ በቲ ኢልኩም ንስኹም ካብቲ ምኽሪ ኢድኩም ስሒብኩም ኣለኹም። ንሶም ከ ክሳብ ክንድዚ እንታይ ዘንክስ ኣለዎ? እቲ ወግዒ ካልእ እንተነበረ ከ እንታይ ዶ ፈሊጥኩሞ ኢኹም? ይግበሮ፣ ይግበሮ እምበር ኣበይ ኣይመስለንን። እፈልጦም እኮ እየ። ንዚኦም እንተንቂዶም ከመይ ሕሱማት ድዮም? ከይወዓልዋ ዘይድቅሱ። ኣነ ግን ድሕሪ ይቕሬታ ናብታ ሕሳም ገጸይ ተወር ኣይብል። እወ። ብነብስኹም ዓጀውጀው ኣይጽላእኩምን እዩ። መኑ? መን እዩ ዓጃው? ኣሃ! ጽንሕ በሊ፣ ከርእየኪ እየ። ሓቅኺ። ተስኡ እስከታ። ኣቦይ ዝብሎ ኣለዎ እሞ ጽን ቢልኩም ስምዑ። ስምዑ፣ ኣብዚ ቤት ጎደሎን ዘይምእዛዝን ይበዝሕ ኣሎ። ብሰንኪ ትህኪት ሓረስቶትን ጓሶትን እትዋት ቁንጣሮ ኮይኑ። ህይ ንመጨረሻ ግዜ ነግር ኣለኹ። ሸቕልኹም ኣጥዒኹም ዕየዩ። እንተላይ ጸሓፊኻ ኢኻ ትመስል። እስኪ ልካርት ብራና ከርእየኒ። ኣይ፣ ጎይታይ፣ እንታይ ክትርኢ ኢሉ? ኣብ ሰበይተይ ዝሰዶ ዘለኹ መልእኽቲ ሃብ መስቀል ደስ እንዳል። በዚ ኣዋድቓ ቀለምካሰ ኣብ ቤት ሽማምንቲ ዝዓበኻ ኢኻ ትመስል። ብኸመይ ደኣ ለመድካዮ ወደይ? ከምቲ ዘውግዓኹም ኣብ ቤት ሽማምንቲ እየ ዝዓየ ነይረ። እቲ ጸሓፊኦም ዝሃበኒ ቀለም ምስቲ ኣብ ዓድና ኣብ ቤተክርስትያን ዝበጻሕክዎ ኣቦ ጊዳ መልእኽቲ ዮሃንስ ሃዋርያ ዝወሰድክዎ ቀለም። ክሻብ ክንድዚ ክእለት ቀለም እንተለካ ደኣ ኮረሻ ፈረሰይ እዞም ኣባጽሕ ዘይሰቕልዎ? ካብ ህይ ንደሓር ዋና ጸሓፊ ጉልተይ ኮንካ ኣለኻ። ክብረት ሃበለይ ጎይታይ። ነዚ መልእኽትኻ ኸኣ ብዝመረጽካዮ መልእኽተኛ ናብ ሰበይትኻ ክሰድድ ሂበካ ኣለኹ። ክብረት ሃበለይ እውን። ሰንጋል ወደይ። ኣቦይ። ከምዚ ዝበለ ጸሓፊ ኣብ ጉልተይ ዓብዪ ክብረትኡ። ስለዚ ክከናኸንዎን ዝሓሸ መንበሪ ክፈልዩሉን ኣዚዝኻ። ግርም ኣለኻ ኣቦይ። ኣነ እውን ብምእዛዙን ዕዩኡን ባህ ዘበለኒ ጉዙ እዩ እሞ ድንቂ። እናተሓጎስኩ ክገብሮ እየ። ስምዑታ፣ ብምእዛዝኩምን ዕዮኹን ባህ እንተተብሉና፣ ካብ ከበሬታ ናብ ከበሬታ ምተሰጋገርኩ። ደረቢ። በርሀ፣ ሃየ ተለዓል። እዚ ምሕደር ንዓኻ ዝበቅዕ ኣይኮነን። ንዓና ኣርክበኒ።